መጽሓፍ ምሳሌ ምዕራፍ 23። ኣብ መኣዲ ምስ መኮነን እንተ ተሰራዕካ፣ መን ከም ዝኾነ ኣብ ቅድሜኻ ዘሎ ኣጸቢቕካ ኣስተብህል። ስሱዕ እንተኾንካስ፣ ንጎረራኻ ካራ ኣቕርበሉ። ጠባሪ ብልዒ እዩ እሞ፣ ነቲ ጥዑም በብልዑ ኣይትብሃጎ። ሃብታም ክኸውን ኢልካ ኣይትጽዓር፣ ንጥበብካ ኣብኡ ኣይተውዕሎ። ከምቲ ንሰማይ ኣቢሉ ዝነፍር ንስሪ፣ ብርግጽ ኣኽናፍ የውጽእ እዩ እሞ፣ ኣዒንትኻ ዶ ናብቲ ዘየሎ ከተውድቕ ኢኻ? ናይ ክፉእ ዝዓይኑ እንጌራ ኣይትብላዕ፣ ጣዕሚ መብልዑ ኸኣ ኣየብህግካ። ብላዕ ስተ ይብለካ፣ ኣብ ውሽጡ ግና ተጸባጻቢ እዩ እሞ፣ ልቡ ምሳኻ ኣይኮነን። ነታ ዝበላዕካያ ኹላሶ ክትተፍኣ ኢኻ፣ ነቲ ጽቡቕ ዘረባኻ እውን ከተጥፍኦ ኢኻ። ዓሻ ነቲ ጥበብ ዘረባኻ ይንዕቆ እዩ እሞ፣ ኣብ እዝኑ ኣይትዛረብ። ናይ ቀደም ደረት ኣይተዝብል፣ ናብ ግራት ዘኽታማት ከኣ ኣይትእቶ። እቲ ጠበቓኦም ብርቱዕ እዩ እሞ፣ ባዕሉ ኣብ ክንድኦም ኪማጎተልካ እዩ። ልብኻ ናብ ተግሳጽ፣ ኣእዛንካ ድማ ናብ ቃላት ፍልጠት ኣቕልብ። ንቖልዓ ብሸቦጥ እንተ ገረፍካዮ፣ ኣይመውትን እዩ እሞ፣ ብዘይ መቕጻዕቲ ኣይትግደፎ። ብሸቦጥ ትገርፎ እሞ፣ ንነፍሱ ካብ ሲኦል ተድሕና። ወደየ፣ ልብኻ ጥበበኛ እንተኾነ፣ ኣነ እውን ልበይ ይሕጎስ። እወ፣ ከናፍርካ ቅንዕና እንተ ተዛረበ፣ ኮላሊተይ ደስ ይብለን። ብርግጽ ዓስቢ ኣሎ፣ ትጽቢትካ ኸኣ ከንቱ ኣይኪኸውንን እዩ እሞ፣ ልብኻ ኹሉ መዓልቲ ፍርሃት እግዚኣብሔር ይሃልዎ እምበር፣ ብሓጢኣተኛታት ኣይትቕናእ። ኣታ ወደየ፣ ስማዕ እሞ ጥበበኛ ኹን፣ ንልብኻ እውን ብመገዲ ኣቕንዓዮ። ሰካርን ሃሮፍን ይደኽዩ፣ ድቃስ ከኣ ጨርቂ የኽድን እዩ እሞ፣ ኣብ ማእከል ሰታየ ወይኒ፣ ኣብ ማእከል ህሩፋት በላዕቲ ስጋ ኣይትኹን። ነቲ ዝወለደካ ኣቦኻ ስምዓዮ፣ ኣዴኻ ምስ ኣረገት ከኣ ኣይትንዓቃ። ንሓቂ ዓድጋ እሞ ኣይትሽጣ፣ ንጥበብን ተግሳጽን ኣእምሮ ኸኣ። ኣቦ ጻድቕ ብዙሕ ይሕጎስ፣ ጥበበኛ ወዲ ዝወለደ ኸኣ ብእኡ ባህ ይብሎ። ኣቦኻን ኣዴኻን ባህ ይበሎም፣ እታ ዝወለደትካ ኸኣ ትተሓጎስ። ወደየ፣ ልብኻ ሃበኒ፣ ኣዒንትኻ ድማ ብመገደይ ደስ ይበለን። ኣመንዝራስ ዓሚቂ ዓዘቕቲ እያ፣ ሰበይቲ ካልእ ጸቢብ ጉድጓድ እያ። ከም ከታሪ ተድቢ፣ ንብዙሓት ሰብ እውን ጠለምቲ ትገብሮም። ዋይዋይታ ንመን እዩ? ሓዘን ንመን እዩ? ባእሲ ንመን እዩ? ምስቁንቋር ንመን እዩ? ብዘይ ምኽንያት ምቑሳል ንመን እዩ? ምቕያሕ ዓይንስ ንመን እዩ? ነቶም ምስታይ ወይኒ ዝድንጉዩ፣ ነቶም ዝደረቐ ወይኒ ክመርጹ ዝእከቡ እዩ። ወይኒ ምቕያሑ፣ ኣብ ብርለ ምውዕዋዑ፣ ጥዒሙ ምውራዱ ኣይትጠምቶ። ኣብ መወዳእታ ከም ተመን ይነክስ፣ ከም ኣፍዑት ሕንዙ ፈፍ የብል። ኣዒንትኻ ሕውዝውዝ ይብላ፣ ልብኻ እውን ጠዋይ ነገር ይዛረብ። ኣብ ውሽጢ ባሕሪ በጥ ከም ዝበለ፣ ኣብ ጫፍ ደቐል ከም ዝደቀሰ ኢኻ እትኸውን። ወቒዖምንስ ኣይተሰምዓንን፣ ዘቢጦምንስ ኣይተፈለጠንን። መኣስ ክነቅሕ እየ? መሊሰ ክደልዮ እየ።